መሰልና ንኽብር ሪፈረንደም ክነካይድ ኣለና። ህዝቢ ትግራይ ናይ ባዕሉ ዕድል ባዕሉ ክውስነሉ ኢልና። ስው ኢላ ድትመጽእ እዚኣ። ልዕልነት ሓይሊ ሒዝካ። እዚ ኮንፈረንስ ታሪኻዊ እዩ። ኣብ ዘለናሉ ኩነታት ናብ እቲ ዘይተርፍ ዓወት ንምስጋር ዓብዪ ግደ ዘለዎ እዩ። ከይዱ ከይዱ ህዝቢ ሒዝካ እዩ ዝውዳእ። ህዝቢ ዘይተሳትፎ ጥራሕ እንተይኮነስ ዘይወነኖ፣ በዓል ዋና ዘይኮኖ ቃልሲ ይኹን ካሊእ ትሕቲ ቃልሲ ዝኾኑ ናይ ሰላም ናይ ልምዓት ስራሕቲ ኣይዕወቱን እዮም። ካብ ዝኾነ ግዜ ንላዕሊ ድማ ተኣቲናዮ ዘለና ህዝባዊ ኲናት ከምቲ ትፈልጥዎ ኩሉ ኣብ ውሽጢ ይሃሉ፣ ኣብ ደገ ይሃሉ፣ ኣብ ዝሃሎ ይሃሉ ተሓጋጊዙ ስለ ዝመፀ እዩ ናብዚኣ በፂሑ። ሳላ ተፃዋርነት ክንደይ ነገር ፈናፂሕና ኣብዚ በፂሕና ኣለና። ግን ገና እዩ። ከምዚኣ ኢላ ግን ክትቅፅል ኣይትኽእልን። ድሕሪ ሰሜን ሸዋ ብዝዓበየ ንሰላም፣ ንዲፕሎማሲ ዕድል ሂብና ኢና። ቅድሚ ውግእ እውን ንሰላም፣ ኣብ ከይዲ እውን ከምኡ፣ ድሕሪ ሰላም፣ ድሕሪ ሰሜን ሸዋ ድማ ዝበለፀ። ኩሉ ፖለቲካዊ ፀገም ብሰላም ዲፕሎማሲ ከም ዘይውዳእ ንፈልጥ ኢና፣ ትፈልጡ ኢኹም። ብኣ ትርከብ ግን ንርከብ እዩ ነይሩ። ብኣ ንምርካብ እውን ፃዕርታት እናገበርና ኢና፣ ትከታተልዎ ኢኹም። ግዝያዊ ስምምዕ ጌርና፣ እንተነኣሰ ተን ሓገዝ ህዝቢ ዓለም ንህዝቢ ትግራይ ዝሰደን ሓገዛት ብእኽሊ ይኹን ብመድሓኒት ይኹን ብኻሊእ ይኹን እስቲ ክኣትዋ ንግበር። እስቲ ግዚኡ ደው ነብል። ፀገም ህዝቢ ትግራይ ዘቃልላ፣ ዝፈትሓ ኣይኮነን፣ ዘቃልላ። ዋላ ንተወሰነ ግዜ እውን ይኹን ዕድል ንሃብ። ዘን ዝተወሰነ ኣዋርሕ ብዙሕ ፃዕሪ እዩ ተገይሩ። ያው እቲ ዝኣተወ ትፈልጥዎ ኢኹም። ኣትዩ ዝበሃል ኣይኮነን። ንገብር ኣለና እዩ። ዓለም ፍለጡልና መበሊ እዩ ዝግበር ዘሎ። ኣተው እውን መልእክቲ ኣሕሊፍና ኢና። ዋእ፣ ከምዚ ኢልካ ክቕፀል ኣይከኣልን። ህዝብና ይጠሚ ጥራሕ ኣይኮነን ዘሎ፣ ይመውት እዩ ዘሎ። ህዝብና ይሓምም ጥራሕ ኣይኮነን ዘሎ፣ ይመውት እዩ ዘሎ። ግዜ ይሓልፍ እዩ ዘሎ። ክንጸንሕ ኣይንኽእልን። ዝከኣል ኩሉ ጌርና ኢና፣ ዕድል ሂብና ኢና። እቲ ዝለኣኽ መልእክታት እውን ልኢኽና ኢና። ብዕሊ ነናብ ዝምልከቶም እውን ብዘለና መራኸቢ። ስለዚ ንሕና ወዲእና ኣለና። እቲ ኣብ ቀረባ ዝሓለፈ እዚ እዩ። እቲ ናይ ማእከላይ መንግስቲ እታ ዕፅዋን ክባን ብሽም ተኩሲ ደው ኣቢለ ኣለኹ፣ ይቕፅል እዩ ዘሎ። ንባዕሉ እውን ግዜ እውን ስለ ዝደሊ ንብረት ክእክብ፣ ሰራዊት ክእክብ፣ ከዳሉ፣ ካልኦት ምትዕርራያት ፖለቲካዊ ፀገማት እውን ንኸቃልል ግዜ እዩ ዝጥቀም ዘሎ። ንወራር እዩ ዝዳሎ ዘሎ። መሰልና ንኽብር ሪፈረንደም ክነካይድ ኣለና። ህዝቢ ትግራይ ናይ ባዕሉ ዕድል ባዕሉ ክውስነሉ ኢልና። ስው ኢላ ድትመፅእ እዚኣ። ልዕልነት ሓይሊ ሒዝካ እያ።